ዜና أرمي 33 أبلع لجنبار دقعة حيلتها سلام تجراي تخصي كان زخفته تحبيرو تمهرتي كاب دخلت إنه وزلو قلت مسار حيو مكتل جيزاوي من محدار تجراي أيته أماني لا صفا أب كل الأمحرة أب هنسات أب زركاب بيت كريستيان زتربرب عنتيتي بمفراسو بوحدو 36 سبعة مويتهم زبلوني حالوتن سلامتنا ببزلهم ويبزحهم كبرات تخطاتنتي أقسماوያን مراخة حفاش كاب تجراي كساب عالم لخف الزامة تروي حبريتا نباهم كنقربنا نفيديونا لايك channelنا سبسكرايب بمقبار أبال بيت سبنا يكونوا أقسماوያን مراخة بحفاش نقحات نقدم أرمي 33 أبلع لجنبار دقعة حيلتات سلام تجراي تقصي كم زخفته تحبيرو تمال علة إسران حدن مسكرم كل تشحن 18 عام تمرت بجنرال شريفو زتمرحة أرمي 33 أبلع لحيلتات سلام تجراي تقصي كم زخفتن بحيلتات سلام تجراي عطفاوي ملاش كم زتوهابون كبيد كيسارا كم زقات أمون تجادا لاي جرماي تجاي كاب حرام ريت تزاربو أبز تفلالي بوتاتات زلو حيل سلام تجراي حنت الأخطو يزلوو ህዝቡ ካብ ወፃን ጭቆናን ከምውን ካብ ናይ ሓደ ስርዓት ንምንጋፍ ምዃኑ ተጋዳላይ ግርማይ ጸጋይ ካብ ሓራ መሬት ብፉሊ ብስልኪ ምስ ኣክሱማውያን ሚድያ ኣብ ዝነበሩ ጻንሒት ገሊጹ ብተወሳኺ ኣብ ዓፋር ዝርከብ ሓይሊ ሰላም ትግራይ ከማና ወፃን ጭቆናን ከምውን ናይ ልዕሊ ኮር ውሳነ ኣይቕበልን ኢሉ ንተመሳሳሊ ቃልሲ ዝወፀ ምዃኑ ይሕብር ተጋሩ በዓልና ንበዓልና ከይንባላዒልና ኢና ናብ በረኻ ወፂና እንተኾነ ግን ደድሕሬና እናሰዓበ ኣብ ዝተፈላለዩ ቦታታት ትንኮሳታት እናካየደ ጸኒሑ እዩ ትማል እውን ናይ መቀጸልታዩ ተኽስ ከፊቱ ይብል ተጋዳላይ ግርማይ ጸጋይ ካብ ዝምስረት ሓፂር እዋን ዝገበረ ግንባር ደጓዓን ዓርሱ ህዝቡን ንምክልኻል ኣብ ጽቡቕ ድልውነት ቅሞናን ይርከብ በብመዓልቱ ብዙሕ ሓይሊ ሰብ ይጽንበር ከም ዘሎ ኣገንዚቡ ኣብ መወዳእታ ድማ ምንም ዓይነት ዘጋጠመና ኪሳራ የለን ኣብ ቦታና ስለ ዝነበርና ህዝቢ ክጭናቕ ከም ዘይብሉን እኳዳስ ተረጋጊዑ ንደቁ ክሕግዝ ከም ዘለዎን መላእ ህዝቢ ትግራይ ነዚ ጨቋኒ ስርዓት ንምግርሳስ ብዝከኣለ ኩሉ ንክቃለስ ጻውዒት ኣቕሪቡ ኦኬ ግርማይ ጸጋይ ይባል ከሓራ መሬት ኣበይ ከባቢ ግንባር ደጓዓ ኦኬ እስኪ እዛ ደጓዓት ባህል ግንባር ብዙሕ ማሕበራዊ ሚድያ ረናያ ነበርና እስኪ ደጓዓ ግንባር ማለት ኣበይ ከባቢኡ ታዩ ካበይ ለወፀዩ ማዕዝ ኢኹም ጀሚርኩም እስኪ ብዛዕባ ስታት ነግሩና ግንባር ደጓዓ ዝበሃል ኣብ ደጓዓታት ራያ ወይ ደሞ ዘዋደው ዘሎ እዩ ግንባር ደጓዓ ዝበሃል ካብ ዓዱ ተደፊኡ ብሓይሊ ብረት ሰራዊት መንጀሪኖ ካብ ዓዲ ተደፊኡ ወፂኡ ኣብ በረኻታት ደጓዓት ትግራይ ደጓዓታት ራያ ዝርከብ ኣመራርሓን ሰራዊትን እዩ ግንባር ደጓዓ ዝበሃል ጽቡቕ ምስቲ ኣብ ናይ ወሰናወሰን ዓፋር ዘሎ ናይ ሓራ መሬት ሰራዊት ድማ ትግራይ ፒስ ፎርስ ታዩ ዘለኩም ርከብ ምስ ወኸታ እዩ ዘለኩም ምስ ናይ ዓፋር ዘሎ ሓይሊ ሰላም ትግራይ ምስ እውን ከማና ጭቆና ናይ ባዕሉ ናይ ህዝቢ ጭቆና እንገሽግሽዎ ንበረኻ ዝወፀ እዩ ህዝቡን ዓድን ሓራ ከውፅእ ንበረኻ ዝወፀ ውሳነ ናይ መንጀሪና ናይ ልዕሊ ኮረን ተባሂሎም ዝፅውዑ ኣመራርሓ ሰራዊት ናታቶም ውሳነ ኣይቅበልን ኢሉ ንወፃ ኣይቅበልን ኢሉ ንበረኻ ዝወፀ ሰራዊት እዩ እዚ ሓይሊ እዚ ብደጉዓ ይሃሊ ብቆላ ተመሳሳሊ ዕላማን ተመሳሳሊ ልእኹን ዘለዎ እዩ ሓንቲ ልእኹ ሓንትን ህዝቡ ካብዚ ጨቋኒ ደምሰት ዘይጠግብ ናይ ሓደ ጉጅለ ስርዓት ሓራ ንምውፃእ እዩ ስለዚ እዚ ብዝተፈላለየ ኣከባቢ ኮይኑ ንሓደ ዕላማ ዝቃለስ ዘሎ ይኩነከድ ኢለ ትማሊ ኣብቲ ናይኹም ደጓዓ ግንባር ዝተወሰነ ናይ ተኩሲ ልውውጥ ከም ዘሎ ካብቲ ከባቢ ነበርቲ መረዳእታ በፂሑና ነይሩ ልኡና እውን ደው ኢልና እንታይ እዩ ኣብቲ ከባቢ ተፈጢሩ ጽቡቕ ትማሊ ዕለት 21 መስከረም 2018 ዓመተ ምህረት ሓይሊ ሰራዊትና ግንባር ደጉዓ ኣብ ዓረፈሉ ቦታ መንጀሪኖ ዝለኣኽ ናይ ኣርሚ 33 ብጀነራል ሸሪፎ ዝምራሕ ኣርሚ 33 ናፍቲ ንሕና ዘለናዮ ከባቢ መጀመርያ ድሽቃይ ተኩሲ ጀሚሩ ብድሽቃይ ላተኮሰ ጸኒሑ ቀፂሉ ናይ ብሬንን ስናይፐርን ብሓፈሻ እዞም ብድን መሳርያታት ተጠቂሙ ናብ ሰራዊት ሓይሊ ሰላም ግንባር ደጉዓ ተኩስ ከፊቱ እዚ ሽፋን ገይሩ እንደገና እግረኛ ተጠጊዑ ሞት ናፍቲ ሰራዊትና ዝዓረፈሉ ቦታ
بدحريو سراويتنا عاصنا يمكلخال مسرحلو سلازخنا 30 متر أو ذلك ترجعوا كساب زبط هذه تدعوا منهم عين تشفاني هون تقصي خفتن ما حيل كلام سراويتنا بدحري إجن عاصنا يمكلخال عطفوا سبنتين هاي بكلاشنن بنايد بومبني دكيمو بدحريو في زناغر خناتات سراويت ناي منجرين تلاقي خدمة سراويت هاديمو إلى دحريت تماليسون هاي توصل ساعات وقاعدوا هاديمو ودحري قتلو تناي سراويت نعرف مثلا سلسلة توصل قديش كاتات ونامسيو بديش كات راح يو توصلنا سراويتنا تقسم شيء مالتي زت حقودات خاطاي مثل زت حقودات يلري هون زت حقودات كاوت ما أرم سلسلة ما منجرينا تلقى تشكي مزمر سراويت ياو 10 سواقات اللوا 10 شدشت مصل تقاتين ويو بالنوراتون سراويتنا 3 خلاشين 3 ميتين أتاو قيم الله مالك السبت عمي زحبناك نحنا بزح زي قد ما هذون دقاقي من الناقرو تقارو عنا كاين الدامي كاين القاسل كمسوعات كاين خفلت طعم عو يزفرحنا زي نيرو قد ما هذون هم تفلتو كاب زوانا كنوت كلنا هم عينت مدماي كيف تر كدوي لم تحسوا لصرفهم لسمعوا تقوينهم في جزين هابدهم بزويلنا بزح جزيه يقوم عينت تمسسالي ساعتت كيف تصم عدنا حديقنا البرخاوتنا وين جن حزون برخاون كان برنا يخالي لا تختلا بزح تنقصاتات ترجعامي بتفارق كات خمسات مقرأ يقدرين نحمرون ناتم قصل تايو عرفنا اللي بوتامتي وتفصيلنا ስለዚህ نحن أول سوينا دوينا خن مستزينا عطفا ملكينا هنا ናይ ደጓዓ ግንባር ሰራዊት ቁመናታ ይመስል ናይዚ ናይ ምክልኻል ኣጻለውን ተለኾታት ናይ ፍጻም ድልውነቶታት እቲ ልዋው ስልጠናውን በአግባቡ አሙሳድ ዘለኩም ድልውነት እንታይ ይመስል ብጣዕሚ ዝገርመካ ናይ ሰራዊት ደጓዓ ግንባር ካብዚ ምስረት እውን ጋና ሓፂር ግዜ እዩ ካብ ሓደ ወርሒ ዘሎ ግን ብጣዕሚ ተዓጻጻፊ ሓይሉ እናወሰኸ ጭቆና ወይ ወፅዓ ዝወለዶ جنباري حيل سلاميو ناز حيل سلام جبدو معلت بفسس حيل سب تعمي زجرمكا تعمي بدنا فحتى الأوانات 4-5 أسلحة مصرية له حتى الأوانات ساعات في سلطنات توسيدو زخون الأخ جلو قيل العرس اللي مكلا خالفون حاز وحار على موتا جلو إذا حيل زي تمالي مطلوب زنار سلا أول زخون زنارة مكاري مكيتو بدحريت كهاد مكبتات نجرو زي أحنتيا كمان من تنيولا لا معي مخنياتو زهزي وسيلة سراويت مسوزو حاويسا بدل وطعن كخمس عمت بتجلى بنا حدا عنيتاو بتجلى زوج حزل بدل وطعن عنقش بشوه زوج أيو سلذي علامة لو زي حيل زي علامة ذا لو أنت ما كنت تسوون تقصلون العلامة اللي هزبو حارة لموسايو كاو أو الهزنا تشتز ولا باقينا وسرعات الأوجارسيسا نقولوا معارض رئيسات للمسرات لزخنا بقرات نتكلف زلو بعلامة كاسات اللي بتحرك زلو سراوي تاريخ هاجن لجلة سوات اللي بيجلكات باريا قوي مسوات زخف زلو كنت مسوات يدي الذي حزون سراوي ذيك أو كنتوا مسوات مخسال عدكوا علينا نمكن تمالي حارة مريت جنبار دقعة كنات يمير مستهله بفلا ينايخ متواقعة كابزوارو تقرأي زوج سلطانة أبزوارو تقرأي أفتزبي نيشتن نعم الرواش سمعي تفتر نيرو دك أنا من تاي خناتي اللو زبل بزاقات أمي تهزبي زوارو تقرأي تحلفه من لقطها ليكا طبق هزبنا دكو أو طبق ومنا يركو منهم دقات أمنا كسارة ونيرنا نياتو ما بوتانا أنا نيرنا بوتانا أنا نيرنا لا بوتانا كان جديد زمت سراويتي توقعوا لدحريت تمليسو ስለዚህ ምንም አይነት ክኒርናይ ህዝብና ግን ተረጋግعوا لدق كدورز دقاف كدورز جمرم قلسታት አጠናኺር ክፍል እንደር ምንም ከተሐሳሶን ምንም ክጭነቅን የውልን ሕራን ይፈጥር ዘለዎ ተቃልሲ በደገ በረኻ ዘለናን ውሽጥ ዘለ ህዝብናን በኩል ተቃጣጥሉ ተቃልሲ ሕማቅ ስርዓት ቀልጥፎ ክገደል ወይ ደሞ ተቃልሲ ሓጥረሉ ዝኽእል መንገዲ እዩ
ክሰርሕ ዘለዎ እምበር ምንም ዘጨናነቕ ዘሻቅል ነገር የብሉ እና ብደቁ ኣቀረባ ግዜ ሓራ ከም ዝወፅእ ደሞ ምንም ዘጠራጥር ነገር የብሉ ብርትዕ ክሕርም ጥራሕ እዩ ዘለዎ ጠቅላላ ብሓፈሻ እውን ጠቅላላ ኣባኻ ተሕልፎ መልእክቲ ሃሊካ تقليل أبي لك حلف بدل ملفتي ملأ هذا تجري بتشكو عن سرعات المجرسات أو المجورة قالسي كالشاف نالشاف بزخ على كله بكل من قد عيد قالسي كايد بناء حوارة وسلعيو نزواده وين رايات راح يكوني أو معقل تجري بتعني كبير وسع له أو معرض تجري تمساسال إنه أو سنين معرض قم له أم مراء قم له بحافشة عملها تجري هذا الساق إذا اللي سرعة زغنا زين حوار سلعينا بحوارنا كبرس زلنا هذا تاريخية كل تجري ولافت حرام مريت تجرس زلنا لذي كله تجري أو وش تعبيه هاللي أو دقة بسرعة زي قلتي فجود بدله قالت كايدا له حدنا تناخيره بسرعة زي هذا حصر الموجار كده اللي هو اللي صار يتجبر ضوء تلفزيون أخصميان بسمة ملخطي بتعمي لمسجن أطلعون خمسات حد نقدر تلو خدولية لا ومن ملء مرداتهون أزي أني تام thank you إيش أنا وأنت مسكين جالي عني إيش تمهرتي كعب دخلت انوتقلو قلف مسارح እዩ ምክትል ጊዜያዊ ምምሕዳር ትግራይ ኣይተ ኣማኑኤል ኣሰፋ ምክትል ጊዜያዊ ምምሕዳር ትግራይ ኣይተ ኣማኑኤል ኣሰፋ ነዚ ዝበሉ ኣብ ከተማ መቐለ ክፍለ ከተማ ሰሜን ብሓገዝ ባንክ ዓለም ፕሮግራም ልምዓታዊ ሰፍትኔት ብልዕሊ 22 ሚልዮን ብር ዝተሃነፀ በዓል 5 ክፍሊ መምሃሪ ህንፃ ኣብ ዝተመረቐሉ እዋን እዩ ኣብ ፕሮጀክት ልምዓታዊ ሰፍትኔት 5 ከተማታት ትግራይ ከም ዝተሓቆፋ ዝሓበሩ ኣይተ ኣማኑኤል ካብዚ መደብ ብዝተረኸበ ሓገዝ ኣብ ሽረ ኣክሱም ዓድዋን መቐለን ተመሳሳሊ መምሃሪ ክፍልታት ዝተሃነፀ እንትኸውን ኣብ ዓዲግራት ድማ ጥዕና ጣብያ ማእከል ዝገበረ እዩ ኢሎም ትምህርቲ ካብ ድኽነት እንወፀሉ ቁልፊ መሳርሒ እዩ ዝበሉ ኣይተ ኣማኑኤል ኣሰፋ ኣብ ልዕሊ ህዝቢ ትግራይ ዝበፅሐ ዕንወት ብዕላማን ኮነ ተባሂሉን ዝተፈጸመ ብምዃኑ ዘለውና ውሽጣዊ ዓቕምታትና ትሎም ብዝኾነ መንገዲ ብምጥቃም ትካላትና ናብ ንቡር ክንመልስ ይግባእ ኢሎም ኣብ ክፍለ ከተማ ሰሜን ጣብያ መለስ ዝርከቡ ተምሃሮ ብሰንኪ ጽበት መምሃሪ ክፍልታት ኣብ ሓደ ክፍሊ ክሳብ 120 ተምሃሮ ይመሃሩ ከም ዝነበሩ ዝገለጹ ድማ ኣመሓዳሪ ክፍለ ከተማ ሰሜን ኣይተ ሙልጌታ ገብሩ እዮም እዚ ሕዚ ተሃኒጹ ንግልጋሎት ዝበቕዐ ቤት ትምህርቲ ዝነበረ ጸገም ብውስን መልክዑ ዘቃልል ከም ዝኾነ እውን ገሊጾም መምህራንን ተምሃሮን እቲ ቤት ትምህርቲ ብወገኖም እቲ ዝነበረ ጸገም ዘቃልልን ዝሐሸ ከይዲ ምምሃር ምስትምሃር ክህሉ ዘኽእል እዩ ኢሎም ኣብ መወዳእታ ካብ ዝተፈላለዩ ከተማታት ትግራይ ዝመጹ ሰብ ሞያን ዝምልከቶም ኣካላትን ኣብ ከተማ መቐለ ብፕሮግራም ልምዓታዊ ሴፍቲኔት ዝስርሑ ዘለዉ ስራሕቲ ማእከል ብምግባር ዕዶት እናካየዱ እዮም ኢሉ ሓበሬታ ንርክብን ከተማ መቐለ ኣብ ክልል ኣምሓራ ኣብ ህንፀት ኣብ ዝርከብ ቤተ ክርስቲያን ዝተረብረበ ዕንፀይቲ ብምፍራሱ ብውሕዱ 36 ሰባት ሞይቶም እቲ ኣብ ዞባ ሰሜን ሸዋ ወረዳ መንጃር ሸንኮራ ዘጋጠመ ሓደጋ ኣመንቲ ዓመታዊ በዓል ማርያም ንምጽምባል ኣብቲ ኣብ ህንፀት ዝርከብ ቤተ ክርስቲያን ኣብ ዝርኢሉ ዝነበረ እዋን እዩ ኣጋጢሙ እቲ ሓደጋ ብ21 መስከረም 2018 ዓ.ም ንግሆ ዘጋጠመ ኮይኑ ዛጊት 36 ሰባት ክሞቱን ከለው ልዕሊ 200 ሰባት ቆሲሎም ከም ዘለው ሓላፊ ቤት ጽሕፈት ፖሊስ እታ ወረዳ ኢንስፔክተር ኣሕመድ ገበየው ንቢቢሲ ሓቢሩ እቲ መሰጋገሪ 14 ዓመት ዘቁፀረ እዩ ሰባት ክበጽሑን ከለው ልዕሊ ዓቐን ስለ ዝተሸከመ እዩ እቲ ሓደጋ ኣጋጢሙ ኢሉ እቶም ኣመንቲ ነቲ ኣብ ህንፀት ዝርከብ ቤተ ክርስቲያን ዕውደት ኣብ ዝገብርሉ ዝነበሩ እዋን ከም ዝፈረሰ ዝገለጹ ሰብ መዚ እቲ ከባቢ እቶም ግዳያት ናብ ዝተፈላለዩ ማእከላት ሕክምና ከም ዝተወሰዱ ሓቢሮም ሓላፊ ቤት ጽሕፈት ፖሊስ እታ ወረዳ ኢንስፔክተር ኣሕመድ ገበየው ንቢቢሲ ኣብ ዝሃቦ ሓበሬታ ቁጽሪ ግዳያት ካብ ዝንላዕሊ ከዛይድ ከም ዝኽእል ጠቂሱ ሓላፊ ክፍሊ ሰላምን ጸጥታን ከተማ ኣረርቲ ኣቶ ኣጥናፉ ኣባተ ንሃገራዊ መደብር ቴሌቪዥን ኣብ ዝሃቦ መግለጺ ካብቲ ፍርስራስ ዘይወጹ ዜጋታት ከም ዘለውን ንምውጽኦም ይስራሕ ከም ዘለውን ተዛሪቡ ኢንስፔክተር ኣሕመድ ገበየው ብወገኑ እቶም ዝወደቁ ሰባት ካብቲ ፍርስራስ ዕንፀይቲ ክወጹ ከም ዝተገበረ ብምግላጽ ብውሕዱ 3 ሰዓታት ዝኣክል ወሲዱልና ምስ ኣባላት ሰራዊት ብምውሃዲና ሰሪሕና ኢሉ ወሲኹ ድማ ናይ ጉልበት ሸቃሎ መምህራን ፈለስትን ካብቶም ዝመቱ ከም ዝርከብዎም ሓቢሩ ወኪል ሓላፊ ሆስፒታል ኣረርቲ ኣይተስዩም ኣልታየ ናብ ሆስፒታል ኣረርቲ ዝኣተው ግዳያት ይሕከሙ ከም ዘለው ሓቢሩ ብተወሳኺ ካብቶም ብኸቢድ ዝተጎድኡ ሰባት እቶም 5 ናብ ኣዲስ ኣበባ ከም ዝተላኹ ተዛሪቡ
ሃገራዊ መደብር ቴሌቪዥን ንሓለፍቲ ጸጥታ እቲ ከባቢ ጠቒሱ 55 ሰባት ካብ ማእኸላይ ክሳብ ከቢድ መጉዳእቲ ከም ዘጋጠሞም ጸብጺቡ ኣይተ ገብረወልድ ተስፋይ ዝተባሃለ ምስክር ዓይኒ እቲ ዕንፀይቲ ክፈርስን ከሎ ዝነበረ ኣውያት ኣዝዩ የፍርሕ ነይሩ ክብል ንቢቢሲ ተዛሪቡ ህዝቢ ሰንቢዱን ተረብሹን እኳ እንተነበረ ብሓገዝ ሓይልታት ጸጥታ ምእመናንን ሰራሕተኛታት ቤተ ክርስቲያንን እቲ ዝፈረሰ ዕንፀይቲ ቀልጢፉ እዩ ተኣልዩ ኣቶ ገብረወልድ እቶም ዝተጎድኡ ናብ ሆስፒታል ንምውሳድ ጻዕሪ ከም ዝተገበረ ሓቢሩ ህዝባዊ ዘተን ባዛርን ስለ ዝነበረ እዩ ብዙሕ ህዝቢ ናብታ ቤተ ክርስቲያን ከይዱ ነይሩ ዝበለ እቲ ናይ ዓይኒ ምስክር ኣብቲ ዕንፀይቲ ዝተሰርሐ መሰጋገሪ በዝሒ ሰባት ምንባሮም ጠንቂ እቲ ሓደጋ ምዃኑ ገሊጹ ወስቲኹ ድማ ዛጊድ ቁፅሪ ዝሞቱ 36 ከም ዝበፅሐ ብተወሳኺ ቁፅሪ ናይቶም ብከቢድ ዝተጎድኡ ሰባት ኣስታት 55 ከም ዝበፅሐ ገሊጹ እቲ ዝወደቐ ዕንፀይቲ ብማሕበረሰብ እቲ ከባቢ ምስተኣለየ ስርዓተ ቅዳሴ ከም ዝቐጸለን ስነ ስርዓት ቀብሪ መወቲ ሎሚ ከም ዝፍጸም ምፍላጥ ተኻኢሉ ነቲ ሓደጋ ስዒቡ መንግስቲ ኣብ ዘውፅኦ መግለጺ መንግስቲ ብሞት መቑሰልትን ብዙሓት ሰባት ዝተሰምዑ ሓዘን ገሊጹ ንስድራ ግዳያት ጽንዓት ይሃብኩም ነቶም ሕክምና ዝግበረሎም ድማ ብቁልጡፍ ክሓዊው ንምነየሎም ሓላፊ ቤት ጽሕፈት ፖሊስ እቲ ወረዳ ኢንስፔክተር ኣሕመድ ንቢቢሲ ኣብ ዝሃቦ ሓበሬታ እቶም ዝሞቱ ዕድሚኦም ካብ 25 ክሳብ 80 ዓመት ዝበጽሑ እዮም ኢሉ ክቡራት ተኸታተልቲ ኣኽሱማውያን መራኸቢ ሓፋሽ ንሎም ዕለት 22 መስከረም 2018 ዓመተ ምህረት ዝሓዝናዮም ምድላዋት ዜና ኣክሱማውያን እዞም ክትከታተልዎም ዝጸናሕኩም ይመስሉ ነይሮም ምስ ዝተረፉ መደባት ኣክሱማውያን ቴሌቪዥን ሰናይ ጻንሒ